لومي نزاربولو رأستي مس حلوفكا سلام جبر زبلي سلام تخاتاتلتي وحاديت سلام تيفي كم يعلهم أنا إجزابير مسكن بالدعم تبقى لهم نسخاتكم من كم تنعتي تصبونو هتلو وتر تمنيتي انبار لو مع التقاء كم تلمود نجز أرزكم نخدكونو زي حجزكم حسابات حيزنا لكم متينا لنا مو نابخو نبلوكم حلوفنا نكيرو ينخيلنينا كن حلوفنا لومي قبل علينا زلو سلطان كن كيرو نخيلنا ازي خاء لومي بعمقات كن ريز دولو حلوف حليفيو جنا وشتنا خغتصلي خيلي كلنا حلوف علينا صبو تذكرتات ون علينا كوم دما كنذكرو زين دلي نغرات ون علينا زتبدلنايو زتنصقنايو زتغودانايو زتفلالنالو ወይ ባዕልና ዝገበርናዮ ነገር እንዳዘከርና ንነፍስና ንወቅሰሉ ግዜውን ክህሉ ይኽእል እቲ ፍጻሜ ኣብ ሕሉፍ ነይሩ እቲ ቃንዛ ግን ሎሙን ምሳና ይነብራሉ ከመይ እንተዳኢልና ኣብ ተዘክሮና ኣብ ሓሳባትና ኣብ ስምዒትና ኣብ ገለ እዋን ድማ ኣብ ንወስቶም ስጉምትታትና ኣሎ ስለዚ ምስ ሕሉፍካ ሰላም ምግባር ማለት ነቲ ዝተፈጸመ መግዳፍ ማለት ኣይኮነን ነቲ ነገር ጽቡቕ ነይሩ ንምባል እውን ኣይኮነን እዚ ነገር ኣጋጢሙ እዩ ግን ሙሉእ መንነተይ ኣይኮነን ሕጂ ኸኣ ህይወተይ ብኻልእ መንገዲ ክቕጽል እመርጽ ምባል ሓደ ፍጻሜ ምስ ተፈጸመ ክልተ ግዜ ክንነብሮ ንኽእል ሓደ ነገር ኣብ ህይወትና ተፈጺሙ ክኸውን ይኽእል እዩ እቲ ቀዳማይ ግዜ ብሓቂ ከጋጥም እንከሎ እንነብሮ እዩ እቲ ካልኣይ ግዜ ግን ኣብ እምሮና ደጋጊምና ክንነብሮን ከለና እዩ ስለምንታይ ከምዚ ይገብሩኒ ከምኡ እንተዘይገብሩኒ ነይሮም እኳ ስለምንታይ ኣነ ወይ ስለምንታይ ንዓይ ኣጋጥመኒ እንዳበልና ነቲ ታሪክ ደጋጊምና ክንነብሮን ከለና እዩ እቲ ሰብ ምናልባት ኣብ ህይወትና ካብ ህይወትና ወፂኡ ይኸውን እቲ ፍጻሜ ምናልባት ቅድሚ ዓመታት እዩ ተፈጺሙ ንሕና ግና ኣብ ውሽጥና ገና ኣብኡ ንነብር ንኽእል ምልቃቕ ዝጅምር ከዓ ነዚ ምስ ንርዳእ እዩ ሕሉፍካ መንነትካ ኣይኮነን ኣብዚ ሓደ ገዳሲ ነገር ክትዝክሩ ይደሊ ዘጋጠመካ ነገርን መን ምዃንካን ሓደ ኣይኮነን ፍሽለት ኣጋጢምካ እንተነይሩ ንስኻ ፍሽል ሰብ ማለት ኣይኮንካን ሰብ ገዲፍካ እንተኸይዱ ንስኻ ፍቕሪ ዘይግባእካ ሰብ ማለት ኣይኮንካን ሓደ ግዜ ጌጋ እንተገበርካ ንስኻ ትጌጋ ኣይኮንካን ንስኻ ካብ ሕሉፍካ ተዓቢ ሕሉፍካ ሓደ ክፋል ናይ ታሪኽካ ጥራይ እዩ ሙሉእ መንነትካ ግን ኣይኮነን ምቕባል እንታይ እዩ ምስ ሕሉፍና ሰላም ምግባር ሓደ ካብቶም ኣገደስቲ ስጉምትታት ምቕባል እዩ ግን ምቕባል ማለት እቲ ዝገበሩና ቁኒዕ ነይሩ ማለት ኣይኮነን እቲ ዝተፈጸመ ይግባአና ነይሩ ማለት እውን ኣይኮነን ምቕባል ማለት እወ እዚ ተፈጺሙ እዩ ነቲ ሕሉፍ ክቕይሮ ይክእልኒ ግን ካብ ዝንድሓር ከመይ ከም ዝነብር ክመርጽ ይኽእል ምባል እዩ እዚ ድኽመት ኣይኮነን እዚ ስልጣንካ ናብ ኢድካ ምምላስ ማለት እዩ ምስ ሕሉፍካ ሰላም ንምግባር ሰለስተ ሕቶታት ንነብስኻ ሕተት ቀዳመይቲ ካብ ሕሉፈይ እንታይ ገና ሒዘዮ ዘለኹ ነገር ኣሎ ቁጥዐ ድዩ ጣዕሳ ድዩ ሕፍረት ድዩ ገበን ዝገበርኩ ስምዓኒ ስምዒት ድዩ ወይ ንሓደ ሰብ ክሳዕ ሎሚ ኣብ ውሽጠይ ወቕሶ ኣለኹ ደ ካልአይቲ እዚ ሕሉፍ ብዛዕባ ነብሰይ እንታይ ኣሚኑን ኣሎ ኣነ ይክእልኒ ዝብል ሰባት ክገድፉን እዮም ንሰብ ክኣምን የብለይን ፍቕሪ ይግባአንን እዩ ምናልባት እቲ ሎሚ እተኣምንዎ ዘለኹም ሓቂ ዘይኮነስ ካብ ቃንዛ ዝተፈጥረ መደምደምታ ክኸውን ይኽእል እዩ ሳልሰይቲ ነዚ እንተለቐክዎ ኣነ መን ክኸውን እየ እዛ ሕቶ ኣዝያ ኣገዳሲት እያ ምክንያቱ ምልቃቕ ሕሉፍካ ጥራሕ ምግዳፍ ኣይኮነን ንሓድሽ መንነትካ ቦታ ምኽፋት እውን እዩ ስለዚ ንነብስኻ ይቕረ ብምባል ጀምሮ ገለገለ ክንሓድገሉ ዘይንኽእል ሰብ ካልእ ሰብ ኣይኮነን ንሕና ባዕልና ኢና ስለምንታይ ኣይፈለጥኩን ስለምንታይ ኣፍቀድኩ ስለምንታይ ኣብኡ ጸናሕኩ ስለምንታይ ዝውሳነ ወሰድኩ እንዳበልና
ንነብስና ንወቅስ ግን ሎሚ ዘለካ ፍልጠት ሒዝካ ነቲ ናይ ቀደም መንነትካ ኣይትፍረዶ ኣብቲ ግዜ እቲ ብዘለካ ፍልጠት ዓቕሚ ስምዒት ኩነታትን ኢኻ ውሳነ ትወስድ ነርካ ሎሚ ዝያዳ ትፈልጥ እንተለኻ እዚ ምልክት ዕቤትካ እዩ ስለዚ ነቲ ሕሉፍ ለቆቆ ንነብስኻ ከዓ ግደፈላ ሕጂ ሓፂር ልምምድ ክንገብር ኢና ሕጂ ንሓፂር ግዜ ናብ ውሽጥና ክንምለስ ኢና ኣብ ውሑስ ቦታ እንተሊኹም ኣዒንትኹም ቀስ ኢልኩም ዕፀው ሓደ ዓሚቕ እስትንፋስ ውሰዱ ቀስ ኢልኩም ከዓ ብኣፍኩም ኣውፅዎ እንደገና እስትንፋስ ውሰዱ ሕጂ ኣብ ልብኹም ከም ዝበሉ ሕሉፈይ ክቕይሮ ኣይክእልን ግን ሕሉፈይ ንሎሚየይ ክቆፃፀሮ ከፍቅድ ኣይግደድን ካብቲ ዝሓለፈ ዝተመሃርክዎ ይወስድ ነቲ ዘየድልየኒ ጾር ድማ ቀስ ኢለ ይለቅቕ ንነፍሰይ ይቕረ ይብላ ንነፍሰይ ሓድሽ ዕድል ይህብ ሕሉፈይ ታሪኸይ ኣይኮነን መንነተይ እውን ኣይኮነን ሎሚ ኣብ ዘለኹ ሕጂ ክነብር መርጽ ሕጂ ሰላም ይመርጽ ኢልኩም ሓደ ዓሚቕ እስትንፋስ ውሰዱ ቀስ ኢልኩም ካውፅዎ ኣብ መወዳእታ ምስ ሕሉፍካ ሰላም ምግባር ማለት ምርሳዕ ኣይኮነን እቲ ዝተፈጸመ ጽቡቕ ነይሩ ምባል እውን ኣይኮነን እቲ ዝሓለፈ ንሎሚኻ ክቆፃፀሮ ስልጣንካ ናብ ነብስኻ ምምላስ እዩ ሕሉፍካ ክድምስሶ ኣይትኽእልን ኢኻ ካብኡ ተማሂርካ ግን ቀስ ኢልካ ክትሓልፎ ትኽእል ኢኻ እሞ መቐነይ ትኾነኩም ሎሚ ሓንቲ ሕቶ ሒዝኩም ክትከዱ ደሊ ኣለኹም ሎሚ ሰላም ንኽረክብ ካብ ሕሉፈይ እንታይ የኽለቅቕ ዘለኒ መልሲ ንምርካብ ኣይትተሃወኹ ሓደ ሓደ ግዜ መልሲ ኣብ ዘይተጸበኹሞ ግዜ ኣብ ስቕታ እዩ ዝመጽእ ሕሉፍካ ኣኽብሮ ካብኡ ተመሃር ግን ኣብኡ ይትንበር ህይወትካ ኣብ ሕሉፍካ ኣይኮነትን ህይወትካ ኣብ ሕጂ እያ እምበኣር ንሎሚ ዝነበረና ኣብዚ ክንውድእ ኢና ስለ ዝጸንሓና ግዜ እንዳመስገንኩም ብዝያዳ ናብ ነብስኩም ክትሰርሑን ንውሽጥኩም ክትኣትውን ነቲ ንገዛእ ርእስኩም ንኸይትኾኑ ሓኒቑ ሒዝኩም ዘሎ ትሮማታትን ሕማቕ ስምዒታትን ሂል ክትገብሩ ምስ ትደልዩ ከም ሂፕኖቴራፒስት መጠን ሂል ክትገብሩ ከሰኔኩም ስለ ዝኽእል ኣብ ኢሜይል ወይ ድማ ኢንስታግራም ኣብ ወሓዚት ሰላም ዝብል ሕሳብና መልእኽቲ ብምግዳፍ ክትረኽቡና ትኽእሉ ኢኹም ብዝተረፈ ብኻልእ መደብ ክሳብ ንራኸብ ሰላምን ጥዕናን ኣብ ዘለናዮ